ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 17 ነሓሰ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ረቂቕ ሓይሊ ፌስቲቫል ኣብ መንእሰያት ንምስራጽ ይስራሕ ከም ዘሎ ኣደ መንበር ኣዋሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ገሊጻ። ኣብ ንኡስ ዞባ ሓልሓል ምምሕዳራት ከባቢ ንረኩበትን ርሀይን ክልተ ዲጋታት ይስርሓ ኣለዋ። ኣብ ንኡስ ዞባታት ሞልቁን ላዕላይ ጋሽን ኣብ ምክልኻል ሕማም ዓሶ ዘተኮረ ኣስተምህሮታት ተዋሂቦም። ኣብ መንጎ ግሪኽን ቱርክን ዝጸንሐ ፍልልያት መሊሱ ክገፍሕ ከም ዝኽእል ተኣሚቱ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ናብ መሳርዕ ምክልኻላ ከም ዝጸንበረት ገሊጻ። ቻይና ኣብ ዳህሳስ ኣከባቢ እትነጥፍ ሳተላይት ብዓወት ከም ዝወንጨፈት ሓቢራ። ዝርዝር ዜና። ረቂቕ ሓይሊ ፌስቲቫል ኣብ መንእሰያት ንምስራጽ ልዑል ኣተኩሮ ተዋሂቡ ዝስራሓሉ ዘሎ ምዃኑ ኣደ መንበር ኣዋሃዲ ሽማግለት በዓላት ዞባ ደቡባዊ ቀይሕ ባሕሪ ወይዘሮ ሓዋ መሓመድ ገሊጻ። ፌስቲቫል ኣብ ምኹስኳስ ባህሊ፣ ምትራር ሓድነትን ምኹስኳስ ሃገራውነትን ንዘለዎ ተራ ዝጠቐሰት ወይዘሮ ሓዋ፣ መንእሰያት ኣብ ሃገራዊ ፌስቲቫል ንዝቐርብ ትሕዝቶ ካብ መጽናዕቲ ክሳዕ ምምማይን ምምራጽን መንእሰያት ከም ዝሳተፍዎ ብምግባር ባህልን ልምድን ሕብረተሰቦም ንኽወርሱን ንኽዕቅቡን ብዕቱብ ተታሒዙ ከም ዘሎ ኣብሪሃ። ኣብ ያታዊ ትልሂትን ሙዚቃን፣ ድኮና ኣባይትን መነባብሮን፣ ከምኡውን ምልከት ያታዊ መሳርሒታት ሙዚቃ ብግብሪ ኣብ ምንጽብራቕ ካብ ዝሳተፉ ዘለዉ እቶም 98 ሚእታዊት መንእሰያት ምዃኖም ጠቒሳ ድማ፣ ብመገዲ እዚ ዓመታዊ ዝካየድ ሃገራዊ ፌስቲቫል ረቂቕ ባህላዊ ውርሻ ናብ ተካእቲ ወለዶ ንምስግጋር ከም ዝከኣል ኣፍሊጣ። ሓለፍቲ ዝተፈላለያ ኮሚቴታት ብወገኖም፣ ኣብ ፌስቲቫል ዝቐርብ ትሕዝቶታት ተወዳዳሪ ክኸውን ዝግበር ዳህሳስን መጽናዕትን ኣብ ምዕቃብን ምምዕባልን ባህልን ቅርስታትን ልዑል እጃም ከም ዘለዎ ብምጥቃስ፣ ኣብዚ መዳይ እዚ ንዘሎ ተሳትፎ መንእሰያት ሞጒሶም። ኣብ ናይ ሎሚ ዓመት ፌስቲቫል ኣብ ያታዊ ትልሂትን ሙዚቃን ዝውቱራትን ብመጽናዕትን ዝተረኽቡን ብጠቕላላ 16 ዓይነታት ትልሂታት ብሄረ ዓፋር ከም ዝቐረበ ወኪል ኤሪና ሓቢሩ። ከም ኣካል ናይቲ ኣብ ፌስቲቫል ኤርትራ 2024 ዝቐርብ ዘሎ ዝተፈላለየ ትሕዝቶታት፣ ዞባ ሰሜናዊ ቀይሕ ባሕሪ ኣብ መጽናዕቲ ዝተመርኮሰ 20 ዝተፈላለየ ትሕዝቶ ዘለዎ ኣፋዊ ያታታት ኣቕሪባ ኣላ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል ኤርትራ 2024 ኣብ መጽናዕቲ ዝተመርኮሰ 20 ዝተፈላለየ ትሕዝቶታት ዘለዉ ኣፋዊ ያታታት ብቋንቋታት ትግረይት፣ ዓፋርን ሳሆን ኣቕሪባ። ኣብቲ ኣብ ኣዳራሽ ኤክስፖ ዝቐረበ መደብ፣ ብርክት ዝበሉ ኣፍቀርቲ ኣፋዊ ያታን ዕዱማት ኣጋይሽን ተረኺቦም ነይሮም። ሓላፊ ኮሚተ ኣፋዊ ያታ ዞባ ኣቶ ፍጹም ብርሃን ዘካርያስ ንኤሪና ኣብ ዝሃቦ ሓበሬታ፣ ምስ ኣመሓደርትን ዓበይቲ ዓድን ብምውህሃድ ንኣዋርሕ ኣብ ንኡስ ዞባታት ናቕፋ፣ ፎሮ፣ ገልዓሎ፣ ሽዕብን ጊንዳዕን መጽናዕትታት ከም እተኻየደ ብምጥቃስ፣ እቲ ትሕዝቶ ኣብ ያታታት መርዓን ወግዕታቱን፣ ማሰን መልቀስን፣ ሞትን ስነ ስርዓት ቀብርን፣ ንግደት፣ ሕግታት እንዳባ፣ መኸትን ካልእን ዘተኮረ ብምዃኑ፣ ዳርጋ ንኹሉ ክልታት ዕድመን ጾታን ዘሳትፍ ምንባሩ ኣገንዚቡ። ካብ ነዊሕ ኢና ክንጽዕረሉ ጸኒሕና፣ እዚ ናይ ኣፋዊ ያታ። ሎብዘበን ድማ ኣብዚ ናይ 2024 ንዚ ክልተ ሰለስተ ኣዋርሕ ዝኣክል ጽጹይ መጽናዕቲ ብምግባር ኣብ ንኡሳን ዞባታት ናቕፋ፣ ሽዕብ፣ ጊንዳዕ፣ ገልዓሎ፣ ፎሮ ብምሉኡ እንዳኸድና ኣብ ኣፋዊ ያታ ዘተኮረ ብዙሕ መጽናዕቲ ብምግባር፣ ካብኡ ዘድልዩና ዓበይቲ ሰባት፣ መንእሰያት፣ ህፃውንቲ፣ ምኽንያቱ እቲ ነቕርቦ ኩሉ ግዜ ኣብ ያታታት መርዓን ወግዕታቱን፣ ኣብ ያታታት ማሰን መልቀስን፣ ኣብ ያታታት ሞትን ቀብርን፣ ኣብ ያታታት ንግደት፣ ኣብ ያታታት ፀወታታት፣ ሕግታት እንዳባ፣ ከምኡውን ናይ መኸተ ፍጻመታት፣ ነዚ ኩሉ ዘተኮረ ትሕዝቶ ሒዝና ኢና መጺና። ንሱ ኣስዒቡ፣ ኣፋዊ ያታ ብብዝሒ ምስቶም ብዕድመ ዝደፍኡ ስለ ዝርከብ፣ ንዕቃበ ዕቱብ ስራሕ ክካየድ ከም ዝግባእ ብምጥቃስ፣ ኣብቲ ዞባ ካብ 2004 ኣትሒዙ ብዙሕ ኣፋዊ ያታታት ናይ ምስናድን ምዕቃብን ንጥፈታት ከም እተሰላሰለ፣ እዚ ኣብ ፈስቲቫል 2024 ቀሪቡ ዘሎ ድማ ኣካል ናቱ ከም ዝኾነ ኣረዲኡ። ነዚ ናይ ያታ ብመልክዕ ስነዳ ክስነድ ኣለዎ ተባሂሉ ብጥርኑፍ ክስራሕ ካብ ዝጅምር ብዙሕ ነገራት ክቐርብ ክኢሉ እዩ። ብዙሓት ከኣ ነዚ ኣቕረብቱ ዓበይቲ ከም ምዃኖም መጠን ብዙሓት ሓሊፎም እዮም። ሕጂ እውን ነቶም ዘለዉ እንዳርከብካ፣ ቀጻልነት ናይ ህዝቢ ይኹን ቀጻልነት ናይ ሃገር ካብ ያታ እዩ ዝምስረት። ያታና እንተጥፊእና ናይ ብሓቂ ጽባሕ ንጎ ካብ መን መጺና መን ኢና እውን ክንፈልጥ ኣይንኽእልና። ያታ ኸኣ ኣደ ኩሉ እዩ። ኣደ ባህሊ፣ ኣደ ቅርሲ፣ ኣደ ኩሉ መበቆል። ኣብ መወዳእታ ኣቶ ፍጹም ብርሃነ፣ ኣፋዊ ያታ ዝሰፍሐ ክፍሊ ሕብረተሰብ ምእንቲ ክዕዘቦን ከስተማቕሮን፣ ኣብ መጻኢ ብዙሕ ህዝቢ ክዕዘቦ ኣብ ዝኽእል ቦታ ክቐርብ ብምልባው፣ ንኹሎም ኣብ ምዕዋት ናይቲ መጽናዕታዊ ስርሓት ዝተሓባበሩ ኣካላትን ኣመሓደርቲ ንኡስ ዞባታትን ኣመስጊኑ። ኣብ ንኡስ ዞባ ሓልሓል ምምሕዳራት ከባቢ እንሮክበትን ረሀይን ውሕስነት ዝስተ ማይ ሰብን ጥሪትን ንምርግጋጽን መስናዊ ሕርሻ ንምምዕባልን ክልተ ሓደስቲ ዲጋታት ይስራሕ ኣለዋ። ንመስርሕ ህንጸት ዲጋ እንሮክበት ዝከታተል ዘሎ መሃንድስ ኤርምያስ ኣስገዶም፣ እኹል ንዋት፣ መሳርሒታትን ዓቕሚ ሰብን ብምውዳዱ መስርሕ ህንጸታ 60 ሚእታዊት በጺሑ ከም ዘሎ ብምሕባር፣ ምስ ተዛዘመት ኣብ ምህብታም ጽፍሓውን ትሕተ ባይታውን ምንጪ ማይ ዓቢ ኣበርክቶ ከም ትገብር ኣረዲኡ። እዚ ከምዚ ኢሉ እንከሎ፣ ብምውህሃድ ምምሕዳር ዞባ ዓንሰባ፣ ሚኒስትሪ ሕርሻ፣ ህዝብን ሰራዊትን ኣብ ምምሕዳር ከባቢ ረሀይ ትስራሕ ዘላ ዲጋ ኣብ ምርጋእ ኣከባብን ምምዕባል መስናዊ ሕርሻን ልዑል እጃም ክህልዋ ትጽቢት ይግበር። ኣዛዚ ብርጌድ ናይታ ኣብቲ ዕማም ተዋፊራ ዘላ ክፍለ ሰራዊት 34 ዑስማን ዓፋ ብወገኑ፣ ጥብ ዝበለት ማይ ብምዕቃብ ጸገማት ህዝቢ ንምቅላልን ከባቢ ንምርጋእን ብዝለዓለ ወኒ ይነጥፉ ከም ዘለዉ ብምሕባር፣ እታ ዲጋ ኣብቲ ዝተመደበላ ግዜ ንኽትዛዘም ኣበርቲዖም ይሰርሑ ከም ዘለዉ ገሊጹ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብግዲኡ፣ ዝስርሓ ዘለዋ ዲጋታት ኣብቲ ከባቢ ንዝጸንሐ ጸገም ዝስተ ማይ ዝፈትሓ ብምዃነን፣ ህዝብን ሰራዊትን ኣብቲ ስራሕ ንዝገብርዎ ዘለዉ ኣበርክቶ ሞጊሱ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣብ ንኡስ ዞባታት ሞልቅን ላዕላይ ጋሽን ሕማም ዓሶን ሳዕቤናቱን ንምግታእ ዝዓለመ ኣብ ሜላታት ምክልኻል ዘተኮረ ኣስተምህሮ ወዲቡ። ሓለፍቲ ኣገልግሎታት ጥዕና ኣብ ክልቲኡ ንኡስ ዞባታት ኣብ ዝሃብዎ መግለጺ፣ ሕብረተሰብ ወፈራታት እናወደበ ጽሬት ኣከባቢ ምስ ዘዘውትርን ናሙስያ ብግቡእ ምስ ዝጥቀምን ነቲ ሕማም ንምግታእ ከም ዝከኣል ኣገንዚቦም። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀን ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስን ብግዲኦም፣ ብሞያውያን ዝወሃብ ዘሎ ቀጻሊ ኣስተምህሮታት ንድሕነት ህዝቢ ስለ ዝኾነ፣ ኩሉ ኣካል ሕብረተሰብ ብንቕሓት ክስዕቦን ከተግብሮን ተላብዮም። ኣብ ጨንፈር ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስን ኣባል ኣሃዱ ምቁጽጻር ሕማም ዓሶ ኣቶ በሽር ሳልሕን ድማ፣ 80 ሚእታዊት ተርእዮ ሕማም ዓሶ ብወፍረታት ጽሬት ንምክልኻሉ ከም ዝከኣል ብምጥቃስ፣ ኣብ ኣጠቓቕማ ናሙስያ ዝረአ ሸለልትነት ክውገድ፣ ኮም ማእከል ዝገበረ ናይ ምክልኻል ስጉምታት ድማ ክድፍኣሉ ኣተሓሳሲቦም። ሓላፊ ጨንፈር ጥዕና ዶክተር ሓየሎም ኪዳነን ዋና ዳይረክተር ክፍለ ማሕበራዊ ኣገልግሎት ኣቶ ፍራንኮ ኩባባን ኣብ ዝሃብዎ መዛዘሚ ቃል፣ ሕብረተሰብ ብሞያውያን ንዝወሃብ ኣስተምህሮታትን ጎስጓሳትን ብግቡእ ምስ ዘተግብር እወታዊ ለውጢ ክመጽእ ስለ ዝኽእል፣ ምምሕዳራት ከባቢ ወፈራታት ጽሬት ከባቢ ክውድባን ማይ ዘዕቁር ጎዳጉዲ ክደፍናን ሰብ ሞያ ጥዕና ድማ ቀጻሊ ክትትልን ቁጽጽርን ክገብሩ ተላብዮም። ቤት ጽሕፈት ሃማመተአ ንኡስ ዞባ ተሰነይ ብሞያ ስነ ጽባቐን ድሕነት ትራፊክ ጽርግያን ዘሰልጠኖም 38 መንእሰያት ኣመሪቑ። ሓላፊ እቲ ቤት ጽሕፈት ኣቶ መለስ ገብራይ ኣብ ዝሃቦ ሓበሬታ፣ 23 ደቂ ኣንስትዮ ብስነ ጽባቐ ን3 ኣዋርሕ፣ 15 ደቂ ተባዕትዮ ድማ ብድሕነት ትራፊክ ጽርግያ ንሓደ ወርሒ ከም ዝሰልጠኑ ገሊጹ። ማሕበር ንኣገዳስነት ሞያዊ ስልጠና ኣብ ግምት ብምእታው፣ ምስ መሻርኽቲ ኣካላት ተወሃሂዱ ኣብ መንእሰያት ዘተኮረ ስልጠናታት ክውድብ ምጽንሑ ጠቒሱ ድማ፣ ኣብዚ ዓመት እዚ 120 ደቂ ኣንስትዮ ዝርከብዎም 222 መንእሰያት ዝተፈላለየ ሞያታት ከም ዝቐሰሙ ሓቢሩ። ኣብ መደበር ፖሊስ ዞባ ተሰነይ ሓላፊ ኣሃዱ ትራፊክ ኣቶ ኣብርሃለይ ዕቑባ ገብርኤል ብወገኑ፣ ፖሊስ ኣብ ወፍሪ ተምሃሮ ንልምዓት ንዝሳተፉ መንእሰያት ዓመታዊ ስልጠና ከም ዝውድብ፣ ሰልጠንቲ ድማ ኣብ ድሕነት ትራፊክ ልዑል ኣበርክቶ ይገብሩ ከም ዘለዉ ብምጥቃስ፣ ኣብ መጻኢ ልዑል ዓቕሚ ሰብ ንምስልጣን መደብ ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ እቲ ስልጠናታት ኣካል ናይቲ ብቑዓት መንእሰያት ንምምልማል ዝካየድ ዘሎ ጻዕሪ ከም ዝኾነ ብምጥቃስ፣ ተመረቕቲ ንዝቐሰምዎ ሞያ ኣብ ግብሪ ከውዕሉ ኣዘኻኺሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ግሪክ F-35 ዝዓይነተን ነፈርቲ ኲናት ንምሽማት ምስ ኣሜሪካ ዝኸተመቶ ስምምዕ ምስ ቱርክ ንዝጸንሐ ፍልልያት መሊሱ ከግፍሖ ከም ዝኽእል ተገሊጹ። እዚ ዝተሓበረ ቱርኪ እቲ ወተሃደራዊ ስምምዕ ጸጥታዊ ስግኣት ክፈጥረላ ከም ዝኽእል ብምጥቃስ ንምዕባለታቱ ብዕቱብ ትከታተሎ ከም ዘላ ድሕሪ ምግላጻ እዩ። መንግስቲ ቱርኪ ክመጽእ ዝኽእል ስግኣት ንምምካት ተመሳሳሊ መልሰ ግብሪ ክወስድ ከም ዝኽእል እውን ኣሚቱ ኣሎ። ኣባላት ኔቶ ዝኾና ቱርክን ግሪክን ብጉዳይ ዕደና ኣብ ምብራቓዊ ማእከላይ ባሕሪ፣ ቆጵሮስን ካልእ ጉዳያትን ፍልልያት ከም ዘለወን ይፍለጥ። ክልቲአን ሃገራት ኣብ ዝሓለፈ ዓሰርተ ዓመታት ብውሕዱ ሓሙሽተ ግዜ ንውግእ ናብ ዝዕድም ምትፍናን በጺሐን ምንባረን ዝዝከር እዩ። ግሪክ ብ3.5 ቢልዮን ዶላር 20 ካብተን ነፈርቲ ክትዕድግ ምዃና ዝጠቐሱ ጸብጻባት፣ እቲ ስምምዕ ኣካል ናይቲ ኣቐዲማ ምስ ኣሜሪካ ዝኸተመቶ ናይ ኣስታት 9 ቢልዮን ዶላር ወተሃደራዊ ውዕል ምዃኑ የረድኡ። ነዘን ዘመናውያን ናይ ውግእ ነፈርቲ ካብ 2028 ክትርከበን መደብ ከም ዘሎ፣ ተግባራዊ ምስ ኮነ ድማ ነተን ነፈርቲ ሸመተት መበል 19 ሃገር ክትከውን እያ። ነተን ነፈርቲ ክትዕድግ ተሰማሚዓ ዝነበረት ቱርኪ S-400 ዝተሰምየ ስርዓተ ጸረ ሚሳይል ሩስያ ድሕሪ ምሽማታ እቲ ውዕል ከም ዝፈረሰ ኣይርሳዕን። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ኢራን ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ናብ መሳርዕ ምክልኻላ ከም ዝጸንበረት ገሊጻ። እቲ ኣጽዋር ዝተራቐቐ ጸረ ባሊስቲካዊ ሚሳይል ከምኡውን ጸረ መጥቃዕቲ ኣየር ሚሳይል ከም ዘጠቓልል ኣዘዝቲ ሰራዊት ኢራን ሓቢሮም። እቲ ጸረ ባሊስቲክ ሚሳይል ክሳዕ 200 ኪሎ ሜተር ንርሕቀት ኣጽዋር ናይ ምፍሻል ዓቕሚ ከም ዘለዎ እቶም ኣዘዝቲ ብተወሳኺ ኣረዲኦም። ኢራን ነዚ ሓድሽ ኣጽዋር ኣብ ዝሓለፈ ወርሒ ግንቦት ንምርኢት ኣቕሪባቶ ምንባራ ዝዝከር እዩ። ኢራን ኣብ ዞባ ማእከላይ ምብራቕ ተፈጢሩ ዘሎ ጸጥታውን ወተሃደራውን ቅልውላው ወተሃደራዊ ዓቕማ ከተተርንዕ ይደፋፍኣ ከም ዘሎ እያ እትገልጽ። ህዝባዊት ሪፓብሊክ ቻይና ትማሊ 16 ነሓሰ ኣብ ዳህሳስ ኣከባቢ እትነጥፍ ሳተላይት ብዓወት ከም ዝወንጨፈት ሓቢራ። እታ ሳተላይት ኣብ ኣውራጃ ሲችዋን ካብ ዝርከብ መደበር ከም ተላእከትን ድሮ ናብቲ ዝተመደበላ ዕላማ ከም ዝበጽሐትን ሰብ መዚ ማእከል ምርምር ጠፈር ቻይና ገሊጾም። ቻይና ነዚ ሓድሽ ተልእኾ ደሚርካ ኣብ ተመሳሳሊ ተልእኾ ዝነጥፋ 531 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ኣብ ጠፈራዊ ተልእኾታት ብተዛማዲ እወታዊ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ድሕሪ 2030 ነቲ ጽላት ክትዕብልሎ ወጢና ከም ዘላ እያ እትሕብር። ምትእትታው ኪዳን ሰሜን ኣትላንቲክ ኔቶ ኣብ ዩክሬን ጸጥታ ኣህጉር ኤውሮጳ ኣብ ዓሚቕ ጸጥታ ቅልውላው ይሸሞ ከም ዘሎ ሩስያ ሓቢራ። በዚ ኸኣ እቲ ብኣሜሪካ ዝምራሕ ኪዳን ጸጥታ ናይቲ ኣህጉር ንምውሓስ ብዝብል ምስምስ ኣንጻር ሩስያ ከካይዶ ዝጸንሐ ኩሉ መዳያዊ ዘመተታት ውጽኢቱ ብኣንጻሩ ኮይኑ ከም ዘሎ ነቲ ከባቢ ብቐረባ ዝከታተሉ ተዓዘብቲ ገሊጾም። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ገዚፍ ባጀት ብምስላዕ ወተሃደራዊ ዓቕመን የደንፍዓ ምህላወን፣ እዚ ድማ ሳዕቤናት ናይቲ ኔቶ ዝኽተሎ ዘሎ ግጉይ ወተሃደራዊ ፖሊሲ ምዃኑ እዩ መንግስቲ ሩስያ ዝሕብር። ኣሜሪካ ኣብ ዝመጽእ ክልተ ዓመታት ኣብ ግዝኣት ጀርመን ዝተራቐቐ ኣጽዋር ንምትካል ኣውጺኣቶ ዘላ መደብ ተግባራዊ እንተኾይኑ፣ እቲ ቅልውላው ካልእ ኣንፈት ክሕዝ ከም ዝኽእል ከኣ ኣጠንቂቓ። በቲ ጸጥታዊ ክስተት ብፍላይ ምብራቕ ኤውሮጳ ብኸቢድ ከም ዝተሃስየ ናይ ቀረባ ተዓዘብቲ ይሕብሩ። ኣብ ጉዳይ ጸጥታ ጥራይ ዘይኮነ፣ ኣብ ሃገራት ኤውሮጳ ተኸሲቱ ዘሎ ሕጽረት መሰረታውያን ጠለባት ህይወት እውን ሳዕቤናት ናይቲ ኔቶ ዘሳውሮ ዘሎ ኲናት ዩክሬን ምዃኑ ጸብጻባት የረድኡ። ብኣንጻር ናይዚ፣ ቁጠባ ሩስያ ኣብ ቀዳማይ ፍርቂ ናይ 2024 ብልዕሊ 5% ከም ዝዓበየ ይግለጽ። ኣብ ጫድ ዝወቅዕ ዘሎ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት ልዕሊ 50 ሰባት ከም ዝሞቱ ዝጠቐሱ ጸብጻባት፣ ዓሰርተታት ዳህዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ብኣግኡ ኣሚቶም ኣለዉ። ብዘይካዚ በቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ብምውራዱ ልዕሊ 50,000 ሰባት ካብ ኣባይቶም ከም ዝተመዛበሉ ሰብ መዚ ጫድ ሓቢሮም። መንግስቲ ጫድ ብኸቢድ ኣብ ዝተሃስየ ሰሜናዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ጠፈራዊ ጽላት ንምድንፋዕ ትሰርሕ ዘላ ህንዲ ሓድሽ መወንጨፊ ሳተላይት ብዓወት ከም ዝፈተነት ሓቢራ። እቲ ፈተነ ህንዲ ኣብ ዝመጽእ ሓሙሽተ ዓመታት ልዕሊ 50 ሳተላይታት ክትልእኽ ኣውጺኣቶ ንዘላ መደባት ንምትግባር ሓጋዚ ምዃኑ ማእከል ምርምር ጠፈር እታ ሃገር ገሊጹ። ብዘይካዚ እቲ ፈተነ ነታ ሃገር ኣብ ዕዳጋ ምምዕባል መወንጨፊ ሳተላይታት ክትኣቱ ባይታ ዘጣጥሕ ከም ዝኾነ እቲ ማእከል ኣሚቱ። ክሳዕ 2040 ኣብ ዘሎ ግዜ ሰብ ዝፀዓነት መንኮርኮር ናብ ወርሒ ክትልእኽ መዲባ ዘላ ህንዲ ንምትግባሩ ዘኽእል መደበር ክሳዕ 2035 ክትሃንጽ ምዃና ገሊጻ ኣላ። ከም ኣካል ናይቲ ውጥን ህንዲ ብፍላይ ካብ 2023 ብርክት ዝበለ ፈተነታት ምልኣኽ መንኮርኮርን ሳተላይታትን ከም ዘካየደት ጸብጻባት ይሕብሩ። ዝኸበርኩም ተኸታተልትና ዜና ንምፍጻም ኣርእስታቱ ክደግመልኩም። ረቂቕ ሓይሊ ፌስቲቫል ኣብ መንእስያት ንምስራጽ ይስራሕ ከም ዘሎ ኣደ መንበር ኣዋሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ገሊጻ። ኣብ ንኡስ ዞባ ሓልሓል ምምሕዳራት ከባቢ እሮ ኩበትን ርሀይን ክልተ ዲጋታት ይስራሕ ኣለዋ። ኣብ ንኡስ ዞባታት ሞልቅን ላዕላይ ጋሽን ኣብ ምክልኻል ሕማም ዓሶ ዘተኮረ ኣስተምህሮ ተዋሂቡ። ኣብ መንጎ ግሪክን ቱርክን ዝጸንሐ ፍልልያት መሊሱ ክገፍሕ ከም ዝኽእል ተኣሚቱ። ኢራን ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ናብ መሳርዕ ምክልኻላ ከም ዝጸንበረት ገሊጻ። ቻይና ኣብ ዳህሳስ ኣከባቢ እትነጥፍ ሳተላይት ብዓወት ከም ዝወንጨፈት ሓቢራ። ንሕጂ ዝተዳለወ ዜና ኣብ ዝተፈጺሙሎ ምስ ተረፉ መደባትና ክንገድፈኩም ብወገንና ደሓን ዋዕሉ።